ዳግማይ ሰላምታና ይብጻሕኩም ክቡራት ተኸታተልቲ መደብና ዝስዕብ ትሕዝቶና መደብ ክፉት ዘተዩ ናይ ሎሚ ኣተኩሮና ናብቲ ካብ 2 ክሳብ 4 ነሓስ ዝተጸንበለ ብሩራዊ ኢዮቤሊ ሰዋ ይክኸውን እዚ ኣብ ትሕቲ ሰዋ ዕቱብ ውሳኔ ንመጻኢ ምዕባለ ዝብል ቴማ ዝተጸንበለ ኢዮቤልዩ ንብዙሓት ዜጋታት ኣካታዒ ኣርእስቲ ከፊቱ ይርከብ መንግስቲ ኤርትራን ደገፍቱን ንሰዋ ማእከል ሃገራዊ ህንጸት ዜጋታት ክሓስብዋን ከለው ካልኦት ዜጋታት ድማ ንሰዋ ኣካል ናይቲ ንመንእሰይ ዝብድል ዘሎ ግዱድ ዕስክርናን ደረት ኣልቦ ሃገራዊ ኣገልግሎትን ገይሮም ይወስድዋ ንሎሚ 3 ጋይሽ ኣባላት ሃገራዊ ኣገልግሎት ነበር ሒዝናልኩም ቀሪብና ኣሎና ኣባል ቀዳማይ ዙርያ ተመስገን ካሕሳይ ካብ ካናዳ ኣባል ሳልሳይ ዙርያ ዳንኤል ተወልደ ካብ ዓባይ ብሪጣንያ ከምኡን ኣባል ሻድሻይ ዙርያ ነበር ድምፃዊ ዳዊት ዘርእዝጊ ኣብዚ ጉዳይ ምስ ኣዳላው መደብ ዮሃንስ ተስፋ ማርያም ክዝትዮም ሰናይ ምከታል ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ንሰለስቲኹም ኣጋይሸይ ተመስገን ካሕሳይ ዳዊት ዘርእዝጊ ከምኡን ዳንኤል ተወልደ ብስም ኩሎም ሰማዕት የመስግነኩም ተመስገን ካብ ካናዳ ዳዊትን ዳንኤልን ከኣኒ ካብ ዓዲ እንግሊዝ ነዚ ናይ ሎም መዓልቲ መደብና ብቐንዱ ብዛዕባ ሃገራዊ ኣገልግሎት ዝምልከት ምዃኑ ፈሊጥና ኣለና ነዚ መደብ ዝኸዳሉ ከለኹ ንሰለስቲኹም ኣብ ሓደ ከምፃለይ ዝኸኣለ ኣብ ቅድም ኣቢለ ኣብ ናተይ ናይ ውልቀይ ናይ ፌስቡክ ገጸይ ብዛዕባ ሃገራዊ ኣገልግሎት ብፍላይ ካብ ብዛዕባ ቀዳማይ ዙር ዝፀሓፍክዎ ዝነበረ ኣካታዒ ዝኾነ ጽሑፍ ምዃኑ ይዝክረ ካብቲ ጽሑፍ ተበጊሰ ማለት ተፈላለዩ ዓይነት ስምዒት ድህብ ኣገባብ ጽሒፍካዮ ንኹሉ በኣልማማ ዳሃርሚ ነይሩ ገለ ዝብል ነይሩ ኣነ እውን ንባዕለይ ኣብ ስምዒት ኮይነ ከም ጸሓፍክዎ ይዝክረ ብዝኾነ ሰለስቲኹም ኣጋይሽ እንኳዕ ደሓን መጻኹም ስለዚ ናይ ሎም መዓልቲ መጻና ናብኡ ገጽ ንኽነተኩር ኢና የቐኒየለይ نحن نمسكنا كاليوني جان حاوي عمنا مسكن ثانك يو غنل أنا زعد المهابكا تعمل مسكنك حرايشي كم تفلتو هاجراو أقولت كاب زجمر مبل 25 عامات غيرلو مالت بروراوي إيوبيليو نايتي مجمر هاجراو أقولت أبسوا يبعلالو كمون 32 ዙርያ ሃገራዊ ኣገልግሎት ፕሬዝዳንት ኢሳያስ አፈወርቂ كمون حلقة استاف سراويت ኤርትራ ميجر جنرال فيليبوس ولد يوحنس ካልኦት ላዕሎት ሓለፍቲውን ኣብተረኽብሉ ማለት ብኽብ ዝበለ መገዲ ተመሪቑ ተባዒሉ ተጸምቢሉ ኢሎም ኣለው እቲ ደሃቦ ቴማ ድማ ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ብክልተ ነሓሰ ጀሚሩ በ4 ነሓሰ ኸኣት ዛዚሙ ነይሩ ስለዚ ነዚ ዕለት እዚ ኣመልኪትና ነዚ ጅማር ናይ ብረታዊ ናይ ሃገራዊ ኣገልግሎት ኣበጊስና ኢና ክንዘራረብ ናሓድና ሕጂ መጀመርያ ተመስገን ኣባል ቀዳማይ ዙርያ ከም ምዃንካ መጠን እቲ ምልላይ ንዓኻ ክበካ ዳሕራይ ምስ ምጅማር ብረታ ምስ ምጅማር ሃገራዊ ኣገልግሎት ዘለካ ትሕዝቶ ከመይ ከም ንወስልካ ክትገልጽ ዕድል ክበካ ኣራይ ይቐኒለይ ጆን ተመስገን ካሕሳይ ይበሃል ኣባል ቀዳማይ ዙርያ ሃገራዊ ኣገልግሎት ኣብ ሳዋዊን ከም ዓላማይ ኮይነ ንሳልሳይን ራብዓይ ዙርያ ዓሊመ ከምዚ ይመስል ናይ ሃገራዊ ኣገልግሎት መጀመርያ ያ ስለዚ ኦኬ ዳንኤል ንዓኻ ክበካ ንስኻውን ሳልሳይ ዙርያ ኢኻ ነርካ መስለኒ ያ أنا دانيال تولد بحال أبسمرا تولد عبي ناي معكلاي درجات مرت مسودا خدمة خم كل سب أبشح أنت عتمتن 95 أبات سالتاي زورا هجرا أقل قلت نسوا وريده حراي داويت أنا داويت زرزقي بحال أبز حجي زبادو بحال زلو ويد ما أوراجا كل جزاي تبعيدو زفلت بركيتو زبال عدي توليده عابيه أب شرشاي زوريا هاجرا وقولت كا
ንሳዋ ወሪደ ኣብ ሳዋ ከዓ ብቀዳማይ ክፍለ ሰራዊት ካልኣይ ብርጌድ ሳልሳይ ቦጦሎኒ ካልኣይ ሓይሊ ካልኣይ ጋንታ ዝበሃል ኣሃዱ ተዓሊመ ነቲ 6 ወርሒ ማለት እሞ ዳዊት ደሓኒ ደሎ ማለት ካብ ናይ ኩላህና ደሓሸ ዝኽሪ ዘለዎ ምክንያቱም ይፅውዕዩ እስከ ኣነ እውን ከም ኣባል ቀዳማይ ዙር ምንባረይ መጠን እስኪ ዮሃንስ ተስፋ ማርያም ኣባል ቀዳማይ ዙርያ ኣብ ሳዋ ሳልሳይ ብርጌድ ቀዳማይ ቦጦሎኒ ሳልሳይ ሓይሊ ሳልሳይ ጋንታ ቀዳማይ መስርዕ ነይረ ኣይድሓን የደለኹ ማለት እየ ተመት ዝክሮ ዲኻ ክንደይ ከም ነበርካ ያ ይዝክሮ ንምግላጽ ተተደልዩ ካልኣይ ብርጌድ ካልኣይ ቦጦሎኒ ቀዳማይ ሓይሊ ቀዳማይ ጋንታ ተጋገይ ሳልሳይ መስርዕ ነይረ ከማን መስለ ዳንኤል እውን ሳልሳይ ዙርያ ኮይኑ ኣብ ካልኣይ ክፍለ ሰራዊት ካልኣይ ብርጌድ ሳልሳይ ቦጦሎኒ ሳልሳይ ሓይሊ ካልኣይ ጋንታ ካልኣይ መስርዕ ነይረ ግሩም እሞ እቶም ኣብ ዘለና ክልተ ብበራጊድ ከሎ መጀመርያ ኢና ማለት ቀዳማይ ዙር ነርና ማለት እዩ ክልቲኹም ሳልሳይን ሻድሻይን ዙርያ ከዓ ብክፍለ ሰራዊት ደረጃ ምስዓበይ ማለት እዩ ምናልባት ሰማዓቲ ይርድእ ክኾነሎም ምእንቲ ምሳና ደሎ ድምፃዊ ዳዊት ዘርእዝጊ ምዃኑ እዩ ማለት እዩ ዳዊት ቅድሚ ናብ ካልእ መደበይ ምሕላፈይ ከም ድምፃዊ ምዃንካ ኣብዚ ከባቢ ማለት ኣብዚ ናይ ደለይቲ ፍትሕ ከዓኒ ብዙሕ ግዜ ብክራርካ ከም ተቃለስካ ይዝክረ እሞ ብዛዕባ ሃገራዊ ኣገልግሎት ትብሎ ማለት ደለካ ሓንቲ ዜማ ተላትካስ መሰጋገር ወል ይከኣል ፀገም ኣይኮነ ኣጋጣሚ እውን ሓንቲ ሓዳስ ዘርፊ ዘዳለና ያላ ሕጂ ንሳ ልክዕ ምስኡ ምስ ዝኸይድ ዘሎ ናይ በዓል እስያስ ዝዛረቦ ምስ ዝኸይድ ዘሎ ጭርሖታት ናቶም እቲ ዘሎ ዓቢጦም እቲ ሓቀኛ ታሪክ ዓቢጦም ዘየለ ታሪክ ነቲ ህዝቢ ከመሓላልፍሉ ፍትኑ ስለ ዘለዎ ብዓብዪ ክንዛረበሉ ኢና ናይ ሳዋ ዝተዓለመ መንእሰይ ብሓቂ ድዩ ከምቲ ዝብልዎ ሳቶም ጀጋኑ ኣፍርዮም ድዮም ወረስቲ ሕድሪ ወይ ድማ ነቲ ሃገር ኣውሪሶሞም ድዮም ዝግባእ ቦታ ሂቦሞም ድዮም ንዝብል ሕቶታት እያ ትብድህ ስለዚ ድሓን ንሳ እንትንክፋ ኢና ብድሕሪኡ ከዓ እቲ ዝመፅእ ኩላቶም በዓል ዳኒ ተመየ እውን ክገልፅዎ እዮም ስለዚ ካብ ክውንነት ትርሒቆም ስለ ዘለዉ ኢና ንሕና ክብሪ ኣለዎ ወዲ ሰብ ትብል ደርፍላ ሕጂ ሳይ ገብረኩም ማለት እዩ እንታዋይ ኮይንዩ ታሪክ ዝገላብት እንታዋይ ኮይንዩ ሓቅታ ዝዓብት እንታዋይ ኻስኻ ዝብሎን ተሳነ ባዕለይ ዘይጉዶ كل وصع كوينه إذا خي كدنا زي حد رابي لفتح دورة الكبيرة يا غنيلنا داويت بلب يدا مسكنك وتروت تبقصها تتبعتك تصنعتك بتعمي ددنو وترو أب حق لو مبارك غاني بسم كلهم سمعت يمسكنك قتيل تمسكن نباخا خملس أقدم كات أتخلى عن تلك كنيركا أبصوا أبال هجروا أقولت كلها علما يكون كان كاب سالساي زور ندعي زلون علم كهم دوت أخا قال إسكانيركا مو اسكي أبتو أنا سيزنبركا زخري بزعبا سوا أبتو تام عسكر أتيخا كتعلم كلها زنبركا كنتاتن دحريون تعلمك كم بحدش أبال نايتي معسكر كوين كمسترف كان زنبر كنتات كجلسنا جوني كابتي مجمرة
ክንብገስ ከለና ኣትሒዝና ክጅምረልካ መጀመርያቲ ሃገራዊ ኣገልግሎት ምስተኣወጀ ምስ ዝነበረ ሃዋህው ናይ ዓድና ምስ ዝነበረ ናይ ናጽነት ኩነታት በቃ ታንቲና ኢና ንኸይድ ነርና ዳርጋ ምድፍፋይ ነይሩ ንሳዋ ንምኻድ ቀዳማይ ዙር ማለት እቲ ሞራል እቲ ኩሉ ድሌት ናይ ሃገራዊ ኣገልግሎት ድሕሪ ተዓሊም ሃገር ኣብ ክትህነፅ ዝነበረ ድሌታት ናይ መንእሰይ ኣብ ትሽዕዋን ኩሉ ህዝቢ ዝዝክሮ እዩ ከምኡ ዓይነት ስምዒት ከዓ ስለ ዝነበረ ኣብ ቀዳማይ ዙር ንኽኸይድ ብተሃዋኺ ኸይደ ማለት እዩ ምስከና ግን ኣብ ሳዋ ድጸንሐና ሓደ ቀዳማይ ነገር ወልሓንቲ ምድላዋት ኣይጸንሐን እቲ ቴንዳታዶ ገለ ዝበሃል ኩሉ ባዕልና ኢና ተኻኺልናዮ ካሊእ ካ ከምቲ ካብ ኣስመራ ምምጻእና እቲ ናይ በረኻ ናብ ሳዋ ምውጻእሲ ሓደሽ ስለ ዝነበርና ምስቲ ዝነበረ ኣቀባብላ ሰንብድ ስለ ዝነበረን ወይን ታሽሙ ከምዚ ጽቡቕ ከምዘይ ተቐበለናን ከም ርእሰ ተኣማትና ክንጥፍእ ከም ዝገበረናን እዝክር ብድሕሪኡ ኣብቲ ተዓሊም 6 ወርሒ ምስ ተዓለምና ወይን ከም ዓላማይ ኮይነ ንካልኣይ ዙርያን ሳልሳይ ዙርያን ዓሊመ እወ ሕጂ ከም ዝበልካዮ ሳዋ ምስ በጻሕና ኣነ እውን እዝክሮ ኣብሩኽ ክብሉ ከለዉ እንታይ እቲ ምብራኽ ኣነ ማለት ተብሩኽ ገመል ጥራይ ድፈልጥ ነይረ ኣነ ሓቂ ሓይሽ ማለት ብዙሕ ተመክሮ ነይሩኒ ቅድሚኡ ናብ ብዙሕ ቦታታት ኸይድ ነይረ ግን እቲ ምብራኽ ክብሎ ከለዉ ብዙሕ እዋን ኣብቲ ወታደራዊ ኣገልግሎት ስለ ደኣተና ገርመን ነይሩ ብምንታይ ኢና ብኢድና እናነብሩኽ ወላ ከም ናይ ግመል ወይ ገሌለ ዝሓስብ ነይረ ብዝኾነ ንምንታይ እውን ኣብቲ እዋን እቲ እቶም ተጋደልቲ ድቕበሉና ዝነበሩ ሓርፋፍ ኣቀባብላ ጽቡቕ ዘይኮነ ኣቀባብላ ይገብሩ ነይሮም ክሳብ ሕጂ መልሲ የብለይን ኣነ ካብ ዝክሮ ዝነበረ እዩ ሕጂ እንታይ ኣኽብለካ ደልየ እቲ ተዓሊም ብክልስ ሓሳብን ብግብርን ተሰነየ ምንባሩ ይዝክረ ኣነ ብወገነይ ብዙሕ ዓገብ ኩሉ ነቲ ሽዑ ተዋሃበና ተዓሊም ወላ ከም ወታደር ኮይነ ዳሓራይ ኣብ ዝረኣኽዎ እዋን ብዙሕ ክሳዕ ክንዚ ብዙሕ ኣይድጠቅም ኣይነበረን ብዙሕ ሰብ ከም ካልእ ክመስሎ ክእሊ ግን ከማን ተንድተኮስናየን ጠያይት 5 ጥይት ገለየን ነይረን ንመወዳእታ ናይ ብሓቂ ጥይት ተኮስና ኣለን ሕጂ በተዓሊም ክሳዕ ክንደይ ዕጉም ነይርካ ብጀካት ሰልፊ ነሪኦ ዝነበርና ኣብ ሰልፊ ብርታዓት ነይርና ዝከረኒ ያ እስኮ እቲ ካብ ዕሬታ ካብ ከተማ ምምጻእ ነቲ ሰልፊ ቀልጢፍና ንሕዞ ነርና ግን እንታይ ዝዝክር ኣብቲ 94 እቲ ሃገራዊ ኣገልግሎት ናይ ሳዋ ክእወጅ ከሎ ክግበር ስለ ዘለዎ እምበር ጽፉፍ ዝኾነ ምድላዋት ግን ኣይተገበረሉን ነይሩ ሽዑ ትዝክርት ኮይንካ ውሑዳት ናይ ደርጊ ዝነበሩ ሻምበላት ሻለቃታት ነይሮም ነቶም ሽዑ ዝነበሩ ተጋደልቲ ወይን እቲ ናይ ሰልፊ ተዓሊም ምሂሮሞም ንሶም ከማንቶም ተጋደልቲ ሽዑ ዝነበሩ ሲ ኣጽፊፎም ኣይክእልዎን እዮም ነይሮም ትዝክርት ኮይንካ ንሕና ኢና ካብኦም ንላዕሊ ኸማኒ መሰርዓይናሲ መሊኽና ነርና ኣብቲ ሰልፊ ማለት እዩ ካሊእ ኣብቲ ዝነበረ ናይ ምንጽጻር ሓፈሻዊ ፖለቲካዊ ትምህርቲ ገለገ ዳሓኒ ነይሩ ግን እንታይ ወላ ሓንቲ ብዙሕ ጽቡቕ ርድኢት ውን ኣይነበረናን ምስቲ ዝነበረና ዕድመን ምስቲ ኡል ጸንሓና ነገራትን ምክንያቱስ እቲ ክንመጽእ ከለና ካብ ኣስመራ ዝነበረ ሞራልን ፍናንን ካሊእ ነይሩ ኣብኡ ድጸንሓና ግን ከምዚ ዝበልኩኻ መጀመርያ ወይ ክትብሎ ዝጸንሐካ ኣብሩኽ ዝብል ነገራት ኩሉ ሓድሽ እዩ ዝተዳለወ ነገር የለን ሒዝናየ ዝመጸና ውን እንተን ኣስኒቖም ሰለዱና ስድራና ውን መንጢሎምና ዝተዳለወ ቀለብ ይኹን መጽለሊ ስለ ዘይነበረስኒ ዳርጋ ኣብታ ሹሚና ኣቲና ነው ተዳሂልና ኢና ነርና ብሓቂ ሕጂ ነቲ ፖለቲካዊ ዝበሃል ትምህርቲ ስኒ ብዕቱብ ንሰምዖን ንርዳእናን ውን ኣይነበራ ጥራይ ኣብታ ሰልፊ ግን እቲ ካብ ከተማ ምምጻእና ንማልባሽ ይኸውን ብልጫ ነርና ብኸምዚ ይዝክሮት ናይ መጀመርያ እዋናት ናይ ሳዋ ማለት እዩ ትኽክል ኣለኻ ወላ ሳዋ ወላ ሓንቲ ድቆመቱል ነገር ኣይነበረን ኣጓዱ ዳሓር እውን ንዓና ነቲ ትኸልዎ ባዕልኹም ድበሉና ገዛውቲ ካቲክ ናይ ቴንዳ ናይ ቻይናን
እቶም ዓለምቲ እውን ናይ ግዜ ደርጊ ምንባሮም እቶም ቀንዲ ዓለምቲ ማለት እውን ናይ ደርጊ ወተሃደራት ምንባሮም ንዖም ለዓለሞም ተጋደልቲ ካልኦት ከዓ ነይሮም ሕጂ ብዙሕ ኣወንታውን ኣልታውን ጎንታት ክንጠቅስ ንኽእል ኢና ዳንኤል ናባኻ ክመፅእ ዳንኤል ተወልደ ኣባል ሳልሳይ ዙርያ ኢኻ ስለዚ ከምዚ ተመስገን ዝበለካ ከዓ ንዓኻትኩም በዓል ተመስገን እዮም ተቐቢሎምኹም ከመይ ተቐቢሎምኹም ከመይ ኢኻ ትዝክሮ ንስኻ ክትኣቱ ከለኻ هو دحنا كنورد كلنا نساوا دنبرنا تثبيت انا خم دانيال كبغس كلهو قداماي زوريا دي ورد كون دابل كي تبغيسه لمتاي عندي خاطي وردكو مسؤم مستمناي مجمريا ذكرت كنتاي كم زرخبن خيف ولتكو كومندات تصبخو خيده ابو خيد كلهو كن بمجمريا بلنيت ناي مجمريا سب زرخبنا كم مكراه نورد كلنا بابرخو قبلنا خلو شعور اسم بعد مات بمقطعلك مستدلي سب كتتبلي لك قمت لك عند حسب كخسرع كلها فحفح بيلهم كم زي تراخب كغبرخا خلو اتزمت خايو اسبيزا اكيبون بوستو خلو شعور مزي تفلط اسب خول شعور تامناي مجمرا شجر دلا بقى مزرخه بن خنبر يا خاتبل مس ابطخا خازلو قدن كتسامع ولا حلحتبل دحارنا بهرات متحواس لزي نفلت زنبرنا حدش سلزنبرنا عنا كمي كم تنبر تعنت بهال انت عنت تحساس با خمزلهم كترق تجمر شعوب بمجمرات قبره مسخاخ تسامع مع الزخيل مسخاخ الرادة اكا الزخيل رئيخا بقلصو من مخانو خيفلتك اخا تقربه زحريقن اتعاب نفسخات صنحة اب قزاخا بقزات صنح كان معاقرين خاخ بدربا خلخا مخا كرمتي تقبل لنا شعوء ماين داوغا زا قوما تشفينكا زا فتال نايقو حفت مسل تشفينا صعدا ماي ملوء لي تحضر كلها ماي تخيلو خاطوكا خلو تتشافا كان زنبره مخانا يمغبي صقمات كفترلكا خلو تخيل كان بسكات لخت اتو خلخا خبنجرا نبسكات لنا بانن متسارع خا مبلع خو فيلكا زلمت كان شعور حدش تحساس با خاتمت شجر تجميرا لا مخ ميجر تصاوره يا خاتبل ግን ጽቡቕ ኣይኮነን እንዲ ማለተይ እዚ ሓንሳብ ከተማው ጠባይ ዘለዎ ገዲፍካ ኣብ ርሑቕ ገጠራ ዝነብሩ ኤርትራውያን ካልኦት ዓይነት ቋንቋ ተዛረብቲ ዝኾኑ ኤርትራውያን ኩሎም ማለት ምስኦም ተሓዋዊስካ ተዋሃይድካ ምንባር ከመይ ይመስል ዝያዳ እስኪ ዳዊት እውን ካብ ካልእ ጫፍ ናይ ኤርትራ ካብ ብርኪቶ ማለት ዞባ ደቡብ ስለ ድወረደን ሳዋ ሙዚክ አታሐይዙ ከመይ ነይሩ ትኩነታት ገልጸና ንዕኹቦ ትዕድል መስለኒ ኦኬ ታንክ ዩ ጆኒ ምናልባት አወራርዳ ይኳ ካባጽ ነይሩ ሽዑ ትምርት ንባጽ ወርደ ነይረ ከም ሰብካ ጽቡቅ አጋጣሚ ኮይኑ ሓበቲ በደቡብ በቲውን በሰምሃር ወይ ካብ ሰሜን እቲ ህዝብስ ኩሉ ዳርጋ እንዳፈለጥ ቆየ ጸኒሕ አነት ናይ ብሔራት ገለ ወይ ዝተፈላለዩ ሰባት ናይ ብዙሕ ክስታይ ነበረን ብዙሕ ሓድሽ ነገር ኣይነበረን ምክንያቱ ዳርጋ ትግረ ወዓረብ ንባዕሉ ቋንቋታት ውን ብኸፊል ይርድኦ ነይረ ማለት እቲ ባጽዕ ምስ ወረድኩ ሕጂ ኣብ ሳዋ ምስ ወረድኩ ግን ከምዚ ክብልዎ ጸንሑ ሓደ እቲ ካብ ቀዳማይ ዙርያ ስጋብ ሻዋዓይ ሻሙናይ ዙርያ ሽዑ ዳርጋ ብድልየት ነይሩ ከምዚ ግቡእኻ ፈሊጥካ ናሽናል ሰርቪስ ወይ ድማ ሃገራዊ አገልግሎት ኢልካ ተቀቢልካዮ ከም ዜጋ ትወርደሉ ስምዒታት ነይሩ ሽዑ ከም ዝግፋ ገለ ከማን ኣይነበረን ሽዑ ዝግፋ ዝወርዱ ሰባሲ ኣነ ብዙሕ ኣይዝክረን ኩሉ ሰብ ብድልየት ይወርድ ነይሩ ሕጂ ትብድልየት ዘውርዶ ዝነበረ ሰብ ከዓ እቲ ዝብልዎ ዝነበሩ ዕላማታት ንሃገር ይጠቅም እዩ ንህዝቢ ይጠቅም እዩ ኢሉ እዩ ኩሉ መንእሰይ እቲ ዕላማ ተቀቢሎ ወርድ ነይሩ ሕጂ ኣብታ ሳዋ መስኣተኹ ኣነ ዝረኣኽዎ ግን ምስቲ ዝሰምዖ ዝነበርኩ ምስቲ ዝጉስጉስሉ ዝነበሩ እታ ምግፋፍ መሰል ትበሃል ካብተን መካይን ወሪድና ክንስራዕ መጀመርና እታ ምግፋፍ መሰል ሕጂ ሃገራዊ አገልግሎት ኣብ ኩሉ ሃገር ኣሎ تعليم ስለዝኾነ ኻ ብዙሕ ጽቡቕ ነገር ኣይትጽበን ኢኻ ትቕበሎ ኣኸውን ብዛዕባ ብዙሕ ጽቡቕ ከዳሉልካ ገለገለ ብዙሕ ኣይጽበና ኣብቲ ናይ መሰል ናይ ወዲ ሰብ ግን ምክንያቱ
ከም ዜጋ ወይ ድማ ከምሰ መባእታዊ ነገራት ዝበሃሉ ኣለዉ ኣብ ዝኸድካ ኺድ ወላ ቤት ማእሰርቲ ኣይኮነን ኣብ ክፍሊ ተዕሊም ሃገራዊ ኮንካ ሃገራዊ አገልግሎትካ ጉቡኻ ክትፅመጽ ኢኻ ገበነኛ ኮንካ ተኣሲርካ ብቤት ፍርዲ እውን መባእታዊ መሰላት ኣለዉ እጂ ኣብዚ ኣነቲ ናይ ሰዋ ከም ወላ ወደ 17 ዓመት ነይራ ግን ይርዳእካ ይበቃ እቲ ዘይከውን ነገርሲ ዘይከውን እጂ ኣው ሓደ ወላ ናይ ሕክምና መሰላት ዝበሃል ነገር ኣሎ ካልኣይ ምስተኣከብካሲ ኣብዚ መሰል ዝበሃል የለን ካብ ሕጂ እንዳሓር ገለ እም ዝብሉካ ተኣኺባ ሽዑ ቀዳማይ ኣኺባ ዝገብሩልካ ከምዚ ምሸት ገለ እኩብካ እንደ መጀመርታ ኣሃዱኻ ገለ መለ ምስ ፈለጥካ ናይ ቦጠሎ እንዲ ናይ ሓይሊ ገለ ሕጂ ወላ ናይ ጥርዓን መሰል እውን የለን ሓደ ሰብ እንተዳ መርሓ ጋንታ መርሓ ሓይሊ እንተዳ ጌጋ ፈጽሚ ብልዕልኻ ናብ ልዕሉ ብኸመይ መንገዲ ከድካ ትኸስስ ወይ ድማ ሕጋዊ መንገድታት ሕጋዊ መሰልካ ተራግጾውን ኣይን በበልካኒ ከም ሕጊ ሕጂ ኣብዚ ንዓይቲ መስኣቶም ዘራጽመኒ ማለት ምክንያቱ ኣነ ዜጋኤ ባርያ ኣይኮንኩን ወይ ድማ እስራ ኣይኮንኩን ኣው መጽ ክድግደግ ጥራይ መሰላ ኣለኒ ጉቡኻ ኣለኒ እዚ ክልቲ ኣነ ብማዕረ ዝሪኦ ማለት ሕጂ ኣብዚ እቲ ነቲ ሃገራዊ አገልግሎት ኮምፕሊት ፌይልድ ዝገብሮ ማለት ሃገራዊ አገልግሎት ኢልካ ክትገልጾ ወይ ድማ ክትቅበሎ ዘይኽእለካ ካብኡ ካብቲ መደበር ተዕሊም ሳዋ ጀሚሩ ዝገጥመካ ምግሃስ መሰላት እዩ ንኣብነት ደቂ ኣንስትዮ ነይረን ስጋብ ወላ ደቂ ተባዕትዮ ነይሮም ክሳብ ለውጥ ዝበሃል ሕማም ዝሕዞም ከምኡ ዓይነት ሕማም ሓይሞን ከለዉ ካ ተዓለሙ ብልዎም ኣብ ፀሓይ ሙሉእ መዓልቲ ውዕሉ ሕጂ እዝታት ነይሩ ማለት እዩ እዚ ኢኻ ንዓይቲ ዝዝከረኒ ማለት እዩ እዋ ደንበርና ሃገር እዮም ዞም ሰዓት እዚኦም ሳምፀሙናት ዝብል ማለት እዋ እስኪ ተመ ጽናዕ ደሓን ትዕድል ክበካ ንዓኻ እንታይ እዩ ማለት ከም ቀዳማይ ዙር ኮይንካ ወሪድካ ሳዋ ኣቀባብላ ሓደ ዓይነት ነይሩ ምስ ዳዊት ኣብ ሻድሻይ ዙር ክብሎ ከሎ ኮይኑ ግና ኩሎም ከም ድኾነ ይርዳእካ እዩ ኦኬ እቲ ወታደራዊ ማዕስከሪዩ ጸጥታ ክህልዎ ስነ ስርዓት ክህልዎ እቲ ናይ ከተማ ጠባይ ወይ ካብ ናይ ሲቪል ህይወት ድምጻኻ ጠባይ ክቕየር ኣለዎ ዕቱብ ክትከውን ኣለካ ኣብ በረኻ ምሕዳር ክትክእል ኣለካ ክትብርትዕ ኣራዊት ክትቀየር ገለ ትኸውን ኢኻ ግን እንታይ እዩ ማለት ንምንታይ እዩ ኣርዓዲ ድኸውን ንዓኻትኩም ወላ ዓለምቲ ምስኮንኩም ኩነታት ስለምንታይ ናብ ምርዓት ከም ድቕየር ድኸውን ዝግበር ነይሩ ንሳ እንዲያሞ ትገርመካ ጆኒ ሓዊ ኣነሲ እንታይ እዩ ዝኣምን መስለካ ሃገራዊ አገልግሎት ተባሂሉሲ መጀመርያስ ነቲ ሃገር ንዝሃንፃ ሰብ ኢኻ ክትሃንፆ ዘለካ ነው ስለዚ ምስቲ ዝነበረና ዕድመ ሃገራዊ አገልግሎት ክበሃል ካሎ ድሕሪት ተዓሊም ንሕና ዝኾነ ኮርሳት ወሲድና ዲና ሞያ ቀሲምና ዲናሲ ሃገርና ክንሃንፅ ነይሩ ሓሳብና ግን ዝተዋሃበና ናይ ዝኾነ ስልጠና ሞያ ኣብቲ እዋንቲ ኣነ ኣብ ዝነበርኩ ኩሉ ወላ ሓንቲ ነበረ ወላ ኣነ ዓላማይ ኮይነ ተሪፈብኡ እቶም ካልኦት ግን ኩሎም ኣብ ቁርደዶ ኣብ ገዝገዛዶ ዝነበሩ ገለሲ ዲጋታት ክሰርሑ ተባሂሉ የማን ክፍንቁሉ እዮም ዝውዕሉ ነይሮም እምበር ወላ ሓደ ዝተዋሃቦም ስልጠናን ሞያን ኣይነበረ ካሊእ ኣብዚ ክብሎ ፀንሑ ዳንኤልን ዳዊትን ሲ ብዛዕባ ናይ ምግብን ብዛዕባ ናይ ሕክምና ክዛረቡ ፀኒሖም ነው ትፈልጡ ኣብ ቀዳማይ ዙር ምስኣተና ብዛዕባ ናይ ምግቢ ስኒ ወላ ሓንቲ ዝተዳለወ ነገር ኣይነበረን እቲ ዝነበረ ኩሉ ግዜ ዓደስ እንዲ ግን እንሳዊን ጽቡቕ ኣይትስራሕን ነይራ ማለሲ እንኳይ ደው ንክትበልዓስ ንክትሪኣዊን ብጣዕሚ ደዘይት ብለካ ነገር ስለዝነበረ ኣብቲ ሽዕዋን ዳዊት ማይን ጨውን ባኔ ፈጥፊትና ዝበልዓናሉ ግዜ ነይሩ ገርመክ ካብ ከተማ ኣስመራ መፂና ካብ ሕንቃቃ ገዛ ገለሲ ምግቢ እኹል ስለዘይ ተዳለው ወልሓንት ስለዘይ ተዳለው ማይን ጨውን በስምፅና ባን ዝበልዓናሉ ግዜ ነይሩ ካብኡ ተሪፉ ከዓኒ መናፃፀሪ ንገብሮ ነርና ፋጆሊ ናይ ደርጎ ወታደራት ዝነበረ ነው ንዑ ያ ሶፕራል ኮይኑ ግን ኤክስፓየር ኮይኑ ስለዚ ሽዑ ኣይነበረን ስቃጥላ ድሓሪ መፅኡ ኣብ ካልኣይ ኣብ ሳሳይ ዙርያ ይመስለኒ መፅኡ እምበር ኣብ ቀዳማይ ዙር ስቃጥላ ኣይነበረን ስቃጥላ ዝነበረስኒ ነይሩ ግን ግዚኡ ሓሊፍዎ መጀመርያ ቁሩብ ስፔዛታት ሒዝና ስለዝመፀና ድዩ ዋላ ገለ ኣይንበልዑን ኢና ነርና ድሕሪኡ ስለዘይንበልዑን ነበርና ከዓ መናፃፀሪ ኢና ንጥቀመሉ ነርና ድሕሪኡ ግን ተን ድሓባኣና ቁሩብ ቁራቦ ገለ መለ ምስ ወዳእና ከይፈተና ናው ኢና ኣቲና
ዝተባላሸው እዩ ፀሓይ ዝሃሮሞ እዩ በቃ ዳርጋ ኛም ይኮይኖ ተመናጻጸርን ጽብዒት ክትቆመሉ ምስተርካስ ኣይጸንሐካን እዩ አው ምክንያቱ ተወሲዱ ጸንሕ ሽዑ ከፊትካ አው ሲስተም ኔሮ ነተን ዘይተን አውጽኻ ዲኻ ነተን ፋጆለት ይሕንካ ዲኻ ቁርብ ወሳስፍካ ገለ ከምዚ ጌርና ንበልዕ ነርና ኣብዚ ዓባት ናይ ሕክምና ድበልካዮ ዳዊት ድማ ኣብ ቀዳይ ዝርጆን ትዝክሮ ኢኻ መክቶ ዝበሃል ነይሩ ትዝክር ዲኻ ዓሚምካ ትኸዶሞኒ መድሃኒት ስለዘይብሉ መክቶ ብለክ ስለዚ ነዚታት ታዘኪርኩም ለንስኩም ናይ ሕክምና ናይ ምግብን ምስበልኩም ዳኒን ዳዊትንሲ ዳኒ እስካትላ ገሌካኑ እስካትላ ሃይጅን ህናስ ንቡር ከም ዘይነበረና አቀዳማይ ዝኩ ነግረካ ደሊ አልዒሊ ዘረባዝ ሬዲዮ ኤረና ሬዲዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ተመ ግን እታ ኣይመለስካለን ሓንቲ ንምንታይ እዩ ሰብ ተሓጉይሱ መጽኡ ከሎ አርዒድካ ሲ አው ከም ድንብርካ ከም ድጾልኦነት ሲ ማዓስከር ትገብሩ ካብ መጀመርያ አነ ንሳ ትገርመን እንዲያሞ እንታይ መስለካሲ አነ አንተ ይመለስኩልካኩም መሲል ትጽቢትና ዝነበረሲ እቲ አብሳዋ ድሕርቲ ውትድርና ምስተዓለምናሲ ሞያ ቀሲምናስ ንሃገርና ናንጽ ይመስልና ነይሩ ግን ካብ መጀመርያ ምሳአተናሲ እቲ ወተሃደራዊ ተዓሊም ኮሙድ እዩ ዶስ ብዕላማ እዩ ኮሙ ተገይሩ ክርዳእካ ይክእልን እዩ ዝነበረና ርእሰ ተኣማንነት ሒዝናዮ ዝመጸና ኢና ከም ነጥፍእ ኮይና ምክንያቱ አነ ዝከረኒ ኣብ ግዜና ጽነሲ ተጋደልቲ መጽዮም ብፍቅሪ ነፈትዎም ነኽብሮም እምበር ኣይንፈርሖምን ኢና ነይሩ ኣብ ሳዋ ምስ ወሰዱና ግና ከምዚ ዝበልና መጀመርያ ኣብሩኽ ምስ በሉና ድኾነ ነገር ክትዛረብ ኣይትኽእልን ኢኻ ከም ትብሎ ጸንሕኻ ዳዊት ኣይትሓትትን ኢኻ ዝተባሃለካ ግበር መሰል ድበሃል የለን እቲ ርእስና ከዓ ተቃኒ ዝነበረ ወተሃደራይ ሓትኒ ዋላ በዚያ ኸሪሎም ሃስ በታጸፍዓ ነገር ክትሓኩራ ኣለካ ገለ ዓይነት ስለ ዝማሩና ንዑይና ተቀቢልና ኸይድና ሽዑ ብድሕሪኡ ዝመጸ ግን በቃ ትናትካ ርእሰ ተኣማንነት ስለ ዝጠፍእ ንዝኾነ ተጋዳላይሲ ከም ትፈርሖ ዝበሎኻ ከም ትገብር ከልካ ኮይንካ ኢኻ ትኸይ ስለዚ ነዚ ንምግባር ከይከውን እቲ መጀመርያ ዝነበረ ምድሃል ክኸውን ንኽእል መቕፅዓት ክኸውን ንኽእል ሕቶታት ተሓቲትካውን ክምለሰልካ ተሓትትኮ ይትኽእልን ኢኻ ግን ደይምለሰልካ ነገር ማለት እዩ ስለዚ ኣይትረዳእንን እያ ወኖ ቅድም ንዑ ንተመስገን ሕጂውን ካሓተ ስለምንታይ መስለካ ተመስገን ንስኻ ዓላማይ ኮይንካ ተሪፍካ ኢኻ ስለዚ ከመይ ጌርኩም ከም ትዕልሙ ኣገባባት ተዓላልማይ ከይነገሩ ደማዓለምቲ ገይሮምዎም ዋ እንታይ ያመስለካ ታ ኮርስ ኔራ እንዲያና ተዓላልማ ገለ ዳይ ንሳይኻ ሞት ደግማ ታ ተዓለምካ ኢኻ ትደግማ ግን መጀመርያ ከለና በቀዳማይ ሕጂሲ እዚ ናይ ሳዋ ዝነበረ በዓላት መኽፈቲ ብዙሕ ኣይተኸታተልኩን ግን ቁንጭ ሊላስ ኣብ ፌስቡክ መጽያ ኔራ እዚ ማይናስ ዝሰርሓ ድራማሲ ንስተቆጽዑ ሰባትሲ ነኽቲ ማይናስ ክቆጽዑ ከሎስ ብኩባያ ጌርካ ነዚ ፊስቶ ምልአዮ ዝብል ገለ ሕጂዚ ኣይመሃሩናን ግን ከም ድግበር ግን ስለ ዝገብሩና ነበሩ ተላሚድና የጽሕና ተረዲእካ ኣሎ ሕጂ ብኩባያ ከማንሲ ናይ ማይናስ ብጣዕሚ ብዝሕቲ እያ ተረዲእካ ኣሎ ብባሊቃ ኢና ከማን ንብል ኔርና ሕና ንፊስቶ ብባሊቃ ምልአያ ምክንያቱ ኮሙን ድዮም ይሄሮምና ስለዚ ምስቲ ፀሓይ ዝነበረ ደቂስካ ንፀሓይ ጠምታ ብዓይንኻ እዚ ተንፈሓኽዶ ከም ዝብለካ ጸናሕኹ ባሊቃ ጌርካ ማይ ካበይ ናበይ ፊስቶ ምልዓያ ዶ ገለ ዝብል ኣነ ምስቲ ወተሃደራዊ ሳይንስ ተተሓዘ ኮይኑ ይስምዓኒ ኣብቲ ኮርስ ወሰድናሉ ከምኡ ይሓለሙናን ግን ክንዕለም ከለና ከምኡ ገብሩና ነይሩ ስለዚ ንሕና ሓደ ሽዑ ደቂ 19 ዓመት ገለ ስለ ዝነበርና እቲ ዝረኣናዮ ከዓ ንትግብር ስለ ዝነበርና ከምኡ ጌርናዮም ንኻልኣይ ዙርያ ንሳልሳይ ዙርያ ገለ ማለት ተረዲእካ ኣሎ ራይ እቲ ኣብ መንጎ ቁሩብ ንእሽተይ መስሓቅ ዶ ክብላ ኣስሒቆኳ ይክእልኒ ኣነ ከም ዮሃንስ ግና ሓደ ነይሩ መክቶ እናበለሲ ንብዙሓት ደድከሞም ሓኪም ቦጠሎኒ ዳሓር ካምሲን መፅኡ ገዝኡ ነትሳ ነበረልስሉ ቦታ ሕክምና
فحفحم سبلو حجزو مسحاتتهم نتهم غانتا طقو نبرو سمكا بقديهم مكتو كمتي إلى مونيرا نتي أجي كاو حليفو قلن انتايو اسكي دانيال ولا بقى جمر موناتم بعل تمسجن عقاتكم علمهم بعل تمسجن بعلاتهم بوزح مكرا تعلمهم حليفهم كلو مالت بوزح مقطعات ريهم كلو ويرينا خلنا انا ومسؤول لازنوركو احنا كو قابتهم اليوم عبيتينا اجي نعاتكم كن بصبغ حازوكم كما يسمعكم نيرو كما يتواصاصوم نيرو قداماي زور حجي بكما يذكرو نحنا كنعاتو خلنا كم زازبلكو اتي اقبابلا بابروخ تطبيت كاز نبره كال نهاجر كتهانت نهاجر كتمعبل نهزب خطقم زبل ابا امرخا هاجر كتمعبل تقارنتي تاريخ شريحهم زموصيو ميلكا ابا امرخا حسيبكا سلازلخا نز عينتا تحساسبا حجون دوسدنا مقدس صبوق الكا يخا تصبيخا تمصل او وقت اتو خلخا كن كالا عينت عالمي دصنحكا زنبركا تصبيتن او دصنحكا ننبينيو مسمصخا كن بمقطعات تقبلوخا خلو اب قداماي زورن اب سالساي زورن ابتم علمت تصلي اخا تقبل سلامتاي ليتي فيسكا غيرم تدونغيخا انفحوخا لو نختبلع تسريحكا نختشي انت فقد كل وتادراو دبلسي اي طعمني وتادراو طعم كم زي مخان كل صفلت اندي ግን طعم اي نبرن ابتم قداماي زوركا صل اندحدركا كم تخيد ابتم تقاللت صل كم تحدر اب نفسها كونفيدنس كم تطف እንደኾንካ አኻ ትመጽእ سلامتاي ابساواس تمهارولو ነገር የለን ትጎድለሉ ተዘይ ኮይኑ አባ አምራኻሲ ወይ ናይ ዝኾነ ናይ ቴሌቪዥን ይኹን ናይ ማስ ሜዲያ ሓበሬታ ተሓንት ክትረኽባት ትኽእል ሬድዮ ጥራያ ኣብ ካልእ ዓለም ተኣሲርካ ከምዚ ኣበይንኻ ኣብ ካልእ ዓለም ዘለኻ ኮይኑ ይድስምዓካ ግን ከምዚ ክብለካ ከለኹ ኸ ናቱ ጽቡቕ ነገር ከዓ ሓደ ነገራት ከዓ ብሂወት ከዓ ተመክሮ ዝምህረካ ነገር ከዓ ኣሎ ንኣብነት ምስ ኣነባብራ ናይ ካብ ገጠር ዝመፀ ካብ ካልኦት ብሄራት ዝመፁ እንታይ ዓይነት ኣመጋግባ ምገቡ እንታይ ዓይነት ኣተሓሳስባ እንታይ ዓይነት ኣከዳድና ዝኽደኑ ብዙሕ ነገር ኢኻ ትመሃር ክትዕልል ምስ ቀረብካ ገለምታት ገለ ትናብሮኦም ድሲ ኣብ ኣስመራ ዓቢኻን ወዲ ገጠር ኣተዓባቢኡን ዘይትፈልጦ ወዲ መታሕት እንታይ ዓይነት ቋንቋ ዛረብ እንታይ ዓይነት ኣመጋግባ ኣተሓሳስባ ዝገብሮሲ ንዓኻ ቁርብ ለውጢ የምፀልካ እዩ ድሓር ገለ ዝተፀገሙ ሰባት ክትርኢ ከለኻ ካባኻ ዝተሓተ ትርኢ ካባኻ ዝለዓለ ትርኢ ሽዑንታ ክትገብር ነቲ ዝተፀገመ ክትሕግዞ ትፍትን ነቲ ኣብ ልዕሊኻ ዘሎ ድማ ንዑኽ ትመስል ትደሊ ንኣሽቱ ግን ኣብኡ ኣብ ሳዋ ብምህላዋ ጥራይ ዝርከብ ማለት ኣይኮነን ኣብ ካልእ ኸይድካ እውን ኣብ ሳዋ ኸይከድካ ዝርከብ ዝኽእል ነገር እዩ ሳዋ ስለ ዝኸድካስ ፍሉይ ነገር ትረኽቦ ነገርሲ የለን ግን ከም ሰብ ትነብር ስለ ዘለኻ ኣብኡ ካብ ስድራኻ ወፂኻ ኣብኡ ትነብር ስለ ዘለኻ ናቱ ጠባይ ናቱ ተሓሳስባ ሓድሽ ኣተሓሳስባ ሓድሽ ምዕባለ ከተማዕብል ኢኻ በቲ ኣብ ስድራኻ ተሓስቦ ዝነበርካ ተሓሳስባ ኣይተብልኻ ኣብኡ ወዲእኻ ምስ ተመለስካሲ ምስ ስድራኻ ንኽትሰማማዕ የፀግመካ ነው ስለምታይ ሓድሽ ዓይነት ጠባይ ሓድሽ ዓይነት ኣተሓሳስባ ስለተጥራቡ ኦኬ ሳዋ ኣብ ከባቢ ማለት ካብ ሳልሳይ ዙር ንድሕር ከም ዝርዳእናዓይ ብዙሕ ህንጻታት ወሲኻ ገዛውቲ መምሃሪ መደቀሲ ከምኡን መመገባ ኣዳራሻት ትኽንሎ ንኽእል ኩሉ ብዙሕ ነገራት እንዳማሓሸት ትኸደትሉ ግዜ ነይሩ ብኡ መጠር ከዓ ካልኣይ ዙር ተለይ ተጋጊ ከባቢ 26,000 ድዮም ተመስገን ክሕግዘኒ ትቁፅሪ I think 22,000 ኣካባቢ ኦኬ 22,000 እዚ ማለት ከኣስ ልዕሊ ዕፅፊ ቁፅሪ ናይ ቀዳማይ ዙር ማለት እዩ ቀዳማይ ዙር 10,000 ክኸውን ከሎ ስኻ ልዕሊ 22,000 ከይዱ ማለት እዩ ሳልሳይ ዙሩን ተመሳሳሊ ቁፅሪ ይኸውን ድኽእል ካልኣይ ዙሩን ቀዳማይ ሳልሳይ ዙሩን ደሎም ፍልሊ እቲኦም ካብ ቤት ትምህርቲ መፅኦም መስለኒ 12 ክፍሊ ወዲኦም ንሳዋ ክወርዱ ክኢሎም ነይሮም ካልኣይ ዙሩን ከምኡ ነበረ ከምኡ እናበለ ግን ስለምንታይ እዩ እቲ መንእሰይ ኣብቲ ግዜቲ ምንባብ መፅሓፍ ኩሉ እናኸኣለ ከሎ ነቲ ደጋጥሞ ዝነበረ ነቶም ድሕሪኡ ድመፁ ዝነበሩ ቤተሰቡ እዮም ካብ ሓደ ገዛ ይድወፍር ነይሩ ስለዚ كحبرهم دايفتن زنبرة وي مالت ناس نجر نقير بزح تعب ديجبر زنبرة سلام تايكون يسمعكم مع الداوت كفور دخلهم سي بزح حفلت أو كينا وراكم تماس على لقينكم كم ناي كالاي سال سايزر كتور مخالكم سي انتايت مغنيات اوكي حجي
ستيل تي فقر نايتي هاجر تسمعتي حدث من أسي نيشتي ولا تزاري كايون أي سمعكاني كلاي كم قبولي هاتوسدو كم قبولي زوسدو تي مهنياتو يؤمنو خايم اتمنى سيكا بستفعل تمرتي بسيلو زور زلو يكونن كابتن عراريوم حجي دارجا ጨፍሊቆም ሰርሑ ካለው ማለት ነው ለቱ ንቡር ከም ዘይ ንቡር ገይሮም እምኑ ካስለ ዘለው ከም ንቡር ተቀቢልካ ይወጽአላ ከም ተቀቢሎም ወጽሎ ቶን ካብ ሰዋ ሕጂ ሰዋ ከምዚያ ከይት ሰዋ ኢሉ ክሳይ ዝገብረካ ሰብ ውሑድ ሕጂ እንታይ ግን አውሽጥ ግን ተሰብ እንታይ ጋብ እንዳገበረ መጽ ማለት ሓደ ነቱ ፖሊሲ አክንዲ ተለሊ ናይ ሰባት ጽላአት ነንሕድሕድ ካናይ ምቅራሕና ኣብነቲ ተራት ዓላማይ ምስ ዓላማይ ተቀያይሞ ወጽ ከፍት ሰዋ ወይ ድማ ተቃራሒ ንስ ግን ኣይኮነን ከም ተብሎ ጸንሐ ተምየ እዞም ሰባት ቢፖሊሲ ኣይኮነን ቢታሽሙ ይኮነን ተማሂሮም እንታይ ዳ በታ ዝሪዋ ዝነበሩ እዚኣ ግን ሱር ኣለዋ ተማጻጻ ናይታ ከማ ዓይነት ኣማጻጻ ሱር ኣለዋ ብታሕትሲ كم تازبولكوا ناي طلعان مسلات تتهول غيراكو تامسل ويد ما تحغاونو ويد ما تخونن ناتراغاغصت مخادتني زوم تعلم قدما يزوريان بعلاتهم كم اغورون سلنورتم تغارل تقيمو نبرو سونغا كما اندورسوا اجي كما تبديل كان عافت حرخيب كالات تخون ግን ካል መንገድታት ማሐስካ መፈለጥካ ማለት ከላይ كم تمكروا علكم انتي رئي انا بسوا حدا قول اسود 16 تباساچي وتخوناتاسي مخالسي ነው እጂ زي ናይ ቆልዓ ነገር زي ባረኪና በጽቢጽ ክሰት ደሊ ማለት ነብስ ኸጥፍ ደሊዩ አጋጣም ሕጂ ተማብተ ከባቢ ጽቁ ዝነበሩ ሰባት ይሕዝዎ ይሕብሩ ማለት እጂ مستحبره قطتا نت برجيد مولو اخيبا يبلو مالتي ጭርግድ ዝበሃል መራሕ ብርጌድ ይነሩ ኣብ ካላይ ብርጌድ አዳማይ ክፍለ ሰራዊት ማለቲ ኦ ዝኩረ ከማይለ ወላ ታቆቢዑን ገለሞሉን ዝኩረ ሙሉ ታኺባ ክገብረልና ከሎ ማለት ምክንያቱ ሁሉ ግዜቲ ኣብ ኡምርኻ ዝሰርጥ ነገር ሓደ ነገር ኣሎ ኣብ ኡምርኻ ክሕከቕ ዘይክል ነዛ እንታይ ዝኽሪኦም ኣውሪሶምና እንታይ ኢና ወሪስና ካብሳዋስ እዚ ክስቆሮም ዘለዎ እጂ ነዚ ቆልዓ ኣውም ጽሞ ነቲ ብርጌድ ኣኪቦሞ ዛዕቡ ገሊጾምልና እዚ ቆልዓ እዚ ከምዚ እቲኑ ኢልና ንስኻትኩም እንታይ ከፊኢኩም እዩ ኣከምዚ ደረጃ ትወርቁ ኢልና ሽዑ መጨረሻ ዳሃር እዚ ቆልዓ እዚ እንተሞተ ንስድሩ እምበር ንዓና ወላ ሓንቲ ሰመይቱ ሰብ ነምጽ ኢልና برجير مولي كندي موت ندار انا ازمت انا سباتينا موت حد سنانيلنا مالك جيت حدمه ودا 16 عمت قلعايو هاغراو غلغلوت ويدما ناشنال سيرفيس يلو امينم يمام سيومو كمز عينت ملسي برجير بولو اخيبا وجهك خلو ولا حنتي كاون دحر تحت قول تابزيا مستم تغادلتي تغارا لاي ዝባሃል ቋ እንዳተጸለየ ኮ ይመጽ ይልሃል ሃገራው ጎልጉለትን አሞንጎ ተጋራ ላይ ጋብ ዝተፈጥረኮ ካብዚ ይጅምር ዳሃር ወላውን ትዝክሮ ሳልሳይ ዙሪያ አማውቱና ዝባሃል ክዳኑ ነሩ እሳቶም ብፉል ይዝረሙሉ ዋን ስለስተፈጥረ ሃገራው ጎልጉለትን ተጋደልትን ሓደ ዓይነት ክዳን ክደንሎም ተባሂሉ አማውቱና ዝባሃል ክዳን ኣብ ሳልሳይ ዙሪያ ይተጀሚሩ ተጋራ ላይ ሃገራው ጎልጉለትን ሓደ ዓይነት ክዳን ክደኑ ዝጀመሩን ኣብ ሳልሳይ ዙሪያ እንዳሃል ናውቱን እናትና ክዳን ነርና ወላቶም ተጋደልትንቶም ሃገራው ጎልጉለትን ትሙ እጂስ እዚ እቲ ሽግር ለሓን እቲ ከዓጾኩም ንኩሎም እናስኩም ክሳይ ትገብሩ ማለት መታን ለዋቲ አሞንጎ ተጋደልትን ሃገራ አገሎትን አሞንጎ ተጋደልትን ገባርን ዝነበረ ፍልሊ ቁርብ አቀዲሙን ነርወዩ ግን እቲ ገርመን ጸንሐሲ ቶማስ ማቶም አውዝ ኖር መራሕቲ ብራጊድ ገለ ክዝክሮም ፈቲነ እዚ ጭርግድ እኮ አይፈለጥ ኮን ብድሕሬና ማለት እዩ ጭርግድ ግራናይት ራምቦ ገለ ድብል ሽማት ነሮም ማዕላያ
أياي وداجي كنداي ماليسن مثلك بعد ود موسى زبهال نيرو كاشو مهاد بهال نيرو سبايا والد دو غل زبلوها نيرو حدا على ود لملم بهال نيرو زغراناي اسملاش ايوه قليم ود لملم اسملاش كذكرهم كلهم بتزامادي دحاشو منبارم ذكره لما هو نذكرهم كلنا مالتي اسكي نابتي كملسوكم نابتو حتوسي انتايو بحفشاسي سوا عتب مرجان نوحس مصاي زبل تيما غيرا ازي وراوي يبليو كبعلو كيلو مالتي اذا تيما كم يتردو مالت سوا عتب مرجان نوحس مصاي نعي بزح ساعه لو صوت تيماتات ناي هاغراو بعلات قليلهم ايردانني طننغنغ دبل قالاتيو ግን كم يكون تردو حجي قالهم خاص انت ميلهم مالت مش بزح تمكحتي يدمسل كساب 32 زورياتات بقصالي استات فرق مليون كازخون منسي عليما كيدا كساب حج ساوان دلو كاب قداي زور كساب 32 زورشي فرق مليون زخون منسي بساوا حليف نصبق نحماق مالتي ስለዚህ በዚህ ነግሩ ለለሁም ቃ ዝግራ ጽብቅ አይኮነ ወይን ብሎ ዘልና ማለት ዝግሪ ድበዝሐ ሕማቅ ዝግሪ ይልኹን ደሎ ማለት እሞ እንታይ ያዛናይዛ ቴማ ትርጉም ርድእት ዲያ ምስቲ ምዝናይ ትመልሰይ ዝሕልፎ ዘሎ ሕጂ ማለት ኩነታት ኩላሃና ሕጂ ኣብ ስደት ኢና ዘለና ተመስገን ኣብ ካናዳ ኣሎ ክልቲያኹም ዳንኤልን ዳዊትን ኣብ ዓዲ እንግሊዝ ኣለኹም ኣነ ኣብ ሾደን ኣለኹ ስለዚህ كمي زغر زغر والله يعني لي جوني تي همز بركاي تتيما نحق زربا اي رد عنني عتب تايكا عتب مرجع نوحس مصاي هو عتب مالسي قوم نغراو زخونه مرجع ወይ حسيبካ አውሪድካ ደሊኻ ረዲኻ ዳሕራይ ሞዳታ ልወሰንካ ይኹም ባል ዓይነትዩ ያ ሕራይ عتب مرجعን ይርኾውን خእሊ ተረዲካ ጆኒ ماسيتي حساب ناي هاجراو اغلغوتكو حانت هاجر اب كينات صنيحا حزباوين غليو اب سدت غليو وينا بغدلي صنيحو فحفحيلو تهاجر ولا حانت قطبا ينبران تي عتو مرجع زبل اقنع معلان تزوعل صبق حسابي وعس مصاي زبحال ነገር ግን انا ابزي 28 ዓመት سي هاجراو اغلغوت انتي اوحيسو هاجراو اغلغوت كتبل كلها سبسي وا اذا هاجراو اغلغوت تزهيلو نيروسي از زنبره كينات ايمتمكتن نيرو تبال حنت زربا صدقت لانسا كاليكن بزعبا وحس مصاي زبحالسي ناي حجي خزاربا يكلني ግን كل غيزي ነገራት ኣብ መጀመርያ እዩ ክትስርት ከለኻ ኢኻ ጽቡቅ ጌርካ ትሕዘኖ ሕጂ እንታይ ከም ጽደለሲ وحس مصاي اندحر كتغبر كوين كاسي اتي مجمريا جمره خابانا خاب قداماي زور كون كال اي زوريا كون نحنا وين ملغاغو ناي تاريخ اندينا مغنياتو زوم حجي 30 كلتن ديوم 30 حدن زوريا زلوسي ناشتي تزنبره ناي غيزي مغزاتي درغي اي ذكرون يوم اتي زنبره ناي حزباو غنبار قالسي اي فولطن يوم تاريخ زبحال يبلوم نحنا هنا وينتو حس مصاي زبحال مناغبو خويناسي صبق كنتحزب بقى تاو حس مصاي تبدلا ነገር امونغو استقورصت خوين يسمعني مغنياتوس نتو حس مصاي اخته حسون ترينكاسي نت زنبره ناي قدم بصبق غير كامل ميلكا نت زمص ولودن ከተحلالفلو ክትحزو يزغباك حجي موسلي نحنا ግን እዞም አቀዳማይ ዙር ካልአይ ዙር ሳሳይ ዙር ዝነበርና حجي قداي زر مبزحتنا 4 نركب ما 4 زحلفنا زلنا عدمه ملغاغو بخون كون دغبانا زو حدي ابت هاجر زلو ابغلغوز زلو مبزحتو وي تسوي وي كاسدت كيدي زلو سلازنتي وحس مصاي تبحال ነገር نعي ميبي بحجريم كجمروا خابز حج زلو اغلغلوت غله ادنو ايتردانن يا ግን نوحس مصاي زبحال زي 25 زي 25 عمت هاجراو اغلغلوت كاب جمرسي زتسرحلو خوين يسمعنا اي تسرحلون كابلك هنياتو انا كام نفسي جميرسي بزعبات الذكرو تصواتات اندحر يعلي الناسي بذكرو ነገር كم زخعلك تصنعكو بزح نهاجري يطقمي زن قسيمه له فلطت زن كا خبر كتيد بالكود وصلكو كورسات يله حنتي تانا يساوا صبق نبلا كم زعتوي داني زبلا
زحلفه ጊዜ ብዛዕባ ዝናይ 25 መበል ዮቤል በዓል ከብዕሉ ምስ ቦሉስኒ ሓንቲ ኮሜንት ዝኾነ ጽሒፈ ነይረ ብዛዕባ ናይ ሳዋ ገለ ነው ሕጂ ሓደ ሰብ መሊስለይ ኢለዮ ዋ ንሕና ኮ ሳዋ ወላ ሓንቲ መዘከርታ ይብልና ኣነ ንሳዋ ክዝክር አይደለኒ ሳዋስ ወላ ሓንቲ መዘከርታ ይብላ ግን ኣብ ሳዋ ዝረኸብኳታ ጽቡቕ ነገር ብዙሓት ሕዋት ለባማትን ቁናዓትን ስነ ጥበበኛ ዝነበሩ ኣባል ቀዳማይ ዙርያ ብዙሓት የተላለየን ስቃሕ ሕጂ ሕዋት ኮይኖም እንደለው ማለት ሕጂ ትጽቡቕ ናይ ሳዋ ኢልና ንገልጾ ሓደ እዚ ሰብ ትረኽቦ ከም ተዓንተ ወይ ዳንኤል ዝዘከሮ ማለት እዚ ክንብሎ ጽናሕና ንውሕስ መጻእ ዝበሃል ግን ከም ኣነ ከም ተመስገን ከምዚ ኤዲት እንትና ብሕጂ ክጅምርዎ ተኮይኖም እንዴ ሕራይ ዳንኤል ተመ እንታይ ዳንኤል ሃገራዊ አገልግሎት 25 ዓመቱ ገይሩ ኣብ ሳዋ ማለት ሳዋ ካብ ጅመር ይድባሃል ደሎ ይባዓል ኣሎ ተሓቂ ግን ሃገራዊ አገልግሎት ቅድሚ ዳርጋ ምስ ናጽነት ኤርትራ ማዕረድ ጀመረ ኩነታት እዩ ምክንያቱም ቀዳማይ ዙር ክኸዱ ከለው ኣብ ሰለስቴም ዝምቀሉ ወይ ኣብ ክልተ ይምቀሉ ነይሮም ብደረጃ አገልግሎት ክንሪኦ ከለና እቲ ሓደ ተዓሊሙ ጥራይ ንገዝኡ ክምለስ ነይርዎ ምክንያቱም ወዲ ነይሩ አገልግሎት ካልኣይ እቶም ካልኣይ ግሩፕ ግን ሓደ ዓመት ተሪፎም ነይሩ ድሕሪ ተዓሊም ማለት እዩ ካብቲ ዋንቲ ግን ተቅድሚኡ ዝነበረ ገዲፍና ተኸታቲልና ተሪእናዮ ዘይውድእ ሃገራዊ አገልግሎት ይካየድ ዘሎ እቲ ኣዋጅ ናይ ዓመትን 6 ወርሕን እኳ ዝብል እንተኾነ እቲ መንግስቲ ግን ማለት ብዘይ ኣዋጅ ነቲ ቀዳማይ ኣዋጅ ደይሰዓረ ዘይውድእ ሃገራዊ አገልግሎት ገይርዎ ዝኸይድ ድቕፅል ዘሎ ማለት እዩ ስለዚ ብዙሓት ሰባት ኣብ ደገ ዘለው ከም በዓል ኣምባሳደር ኣድሓኖም ገብረ ማርያም ኢሉ ድጽሓፎ ሓደ ኣሎ ማለት ወፍሪ ዋርሳይ ካሉ ወፍሪ ባርነት ኢሉ ኣሎ በዝኻ እንታይ ድብደሎ እቲ ኣብ ስልጣን ደሎ መንግስቲ ኻ እቱ ምርጫ ንውሕስ መጻኢ ይብላሎ ሕጂ ወፍሪ ዋርሳይ ካሉን ሃገራዊ አገልግሎትን ብመገድ ሳዋይ ተሓዝዮም ሃገራዊ አገልግሎት ካብ ሳዋይ ድወጽእ ኣብቲ ዋርሳይ ካሎም ሰዓቱ ኻን ዓመታት ካን ብዘይ ደሞዝ ብኸም ይቅጽላሎ ማለት እዩ ስለዚ ከመይ ኻትሪኦ ንስኻ ቦገንካ ነዚ እቱ ምርጫ ንውሕስ መጻኢ ዝብላ ባህላ ነቶም ዘይውዳ ሃገራዊ አገልግሎት ዘለዎም ከመይ ዝምልከቶም ኢልካ ተሓስብ هو حجر يا تاتيما نبعلن تازبلك يا هاجر أقلقلت قد بتسعة عن 4 كن معواجن كمية تقدمي عزنبرت ناي زي جنتن ناي ممهرنا قلن زنبور قل عم تشاتن حويسكا أنا عاي كريعة خلوه حجين دحريت تمليسة كم جمري كم بقسي كابتخل كنابوت الدراونا بقلن تأتوه ني إشتاي موتوهبو شعوه ببني إشتاي مسجر مركايو بوغير كان نزل عالم تحزو كابت حنتنا بتحنت كم مساقاقر يوم تقيمون بلانتا ناي زي جنتن ناي كستاين أب هاقرا أقل قولت شعو عم تنشد الشوار حنكات وبلو بوغير كاها عم تنشد الشوار حن الكاها فاني كاها ببور حقير كاها ناي ورحن دابل كاملاريس كاها نزل عالم كم تحزو ازي عتوب مرتان وحس متساق بلكا خلو نهزبي أبز عسران حمشان عمد سوات تقيمو دو أي تقمتن كم أنا أي تقمتن تمليسة كمان إذا قبركوا أنت دمسس نيرو تزغول ما دمسس كوا بمخادي يتحسن بر أي حق وسني سلام أنت كابزي استتقم كوا يا بالليل هاجري ونستتقم وتيا باللام هزبي ونستتقم ويا باللام قرب زرعنا يا زانا يمكن خالد ده زا مسويانا نبرت كنتات كابا مكل خال متسات زي تجارة قل السوق جبر دينيرو سودي تمفتح خالله تخينات كان يجزع رأسه مفتح الله سلمتاي كوينو تخلخلنا لنا قل بوديو كخفل نيرو وسب كفيلنا دينا كابكينات نابكينات دينا خنا عبتنيرنا إذا خا كلا أرستي قل أنت تقمينا عائلنا سوا قل أنت تقيمة أو عسران حمشتن سبسي أو عسران حمشتن عمد سبسي دونك إيرو زنوبورو عاطفيو أتي كتصبقلو كمهارلو كمرعاولو كرعايلو كل النجارات هم لو أبو طفي حجون من أسيات بهم يبالي اللو دحزنو خا سخاسي إتي مكور أدمي خا ناين سنة أدمي خا كترع سرحلو كتفريلو كتبلو تخل كله كثير كاسي انتهينا دامو حزبنا هاجرنا خمي الله هاجر تسديدو فحفاحلو سيما فرو زي بالله هاجر
ህዝብን ሴማፎረን ዘይብላ ሃገር ሲ እንታይ ኢና ንርኢ ዘለና ኩሉ ሰብ ተሰዲዱ ክትንቀሳቀስ ዘይትኽእል እንዳኸፈአተ ዘይኮንስ እንዳጸበቀ ዝመጽ የለን ካብ ሳዋ ድማ ዝተማሃረ ሰብ የለን ዝተጠቅመ ሰቡን የለን ሕጂ ዕቱብ ምርጫን ውሕስ መጣተልካ ንዕውነት መንግስቲ ኣብ ስልጣን እታ ዝወሰዳ ሓሳብ ሓሲቡ ወሲኑ ኣመዛዚኑ ተባዕ ውሳነ ወሲዱ ዕቱብ ምርጫ እዩ ውሕስ መጻዩኻ ኣደልዲሉ ኣሎ ንህዝብና ግን ማዓልታዊ ስደት ኣሎ ማዓልታዊ ኣብ ካምፕታት ኣብ ሰሃራታት ኣብ ባሕርታት እንዳጠፍእ ህዝብና ሲ ነዚ ዲና እዚ ዕቱብ ምርጫ እዚ ዲቱ ውሕስ መጻይና ድሓር ኣብ ሳዋሲ ተመሊስና እንተንሪኦ እዚ ኩሉ ዝሓለፈሲ ኣነ ከም ሕማቅ ጥራይ ድወስዶ ከም ጽቡቕ ኣይወስዶኒ ዳዊት ናባኻ ቀፂለ ልክዕ ምሳኣኸ ይወዳእ ከለኹ ሃገራዊ ኣገልግሎት ከም ትኩሮ ካብ ቀዳማይ ዙር ጀሚሩ ክሳብ ሕጂ ካብ ዝመፀ ይምፃእ እምኒ ክፍንቅል ኣፍራዛን ባዴላን ክሕዝ ብኡ ቢሉን ህይወቱ ኣብ ዝተፈላለየ ኩናት ኣትዩ ክስዋዕ ይድፍረዶ ንሕና ንዝክሮ ከም ድሕሪ ካልኣይ ዙር ጀሚሩ ብነይሩ ድዩ ኣይነበረን ክሳብ ሕጂ ብዙሕ ዘይተረጋገፀ እዚ ናይ እስላማዊ ምንቅስቃስ ናይ ጂሃዲስት ነይሩ ብዝብል መንእሰያት ደድሕሪ በረኻታት ካላሽን ዓጢቆሙ ናብቲ ኣሃድታት ከርተት ክብሉ ከለዉ ንዝክሮም ኢና ብፍላይ ሓምሻይ ዙር ዝነበሩ ከምኡ ንሪኦም ነርና ማለት እዩ ካብኡ ጀሚሩ ብተፈላለየ እዚ ኩናት ምስ ኢትዮጵያ ኣቲና ብዙሕ መንእሰይ እውን ህይወቱ ብኣሽሓት ብቁፅር መንእሰያት ህይወቶም ከፊሎም ሰንኪሎም ወላ ሓደ ብዘይ ኣላይ ጠዋሪው ኮፍ ኢሎም ብዘይረብሕ መገዲ ይነብሩ ከም ዘለዉ ከም ዳንኤል ድበለውን ስነ ኣምራዊ በሰላ ድገደፈ ህይወት ኣብ ስደት እውን ንመርሕ ከም ዘለና ትፈልጠ እዩ ሕጂ ነዚ ክትሪኦ ከለኻ እቲ ኩናት ኣብ መንጎ ኤርትራን ኢትዮጵያን ዝነበረ ዘኪርካ ዳሕራይ እዚ ፕሬዚደንት ኢሳያስ ኣይከሰርናን ድበሎ ክትሪኦ ከለኻ ምስ ናይ ሳዋ ኩነታት ከመይ ተገናዝቦ ወል ጽቡቕ ሕጂ ምስታ ጭሩሖን ምስታ ኢሳያስ ዝበላን ምስ ሕጂ ኣብ ክልተ ኢና ፈላሊና ክንሪኦ ዘለና ከም ህዝቢ ኤርትራ ንህዝቢ يربح دي أيربحن نأساس تاي كم زربحه أبزين درجة نحنا خم نسبة خن ردوز قبل أن حجي أساس نعوز ربح دي زخيز الله نسبة أتراز ربح زخيز الله جي أساس بتاع نعوز ربحه نسخم تربحه فليتو يروان نحنا خم نسبة أتراجن زون كلن زت جبرة كباب فرق مليون من إسي أبصوا علمنا أو سينا ترى قبل له وموها أزمة سيزي نهاجر كتأكم إلون تدعى تعلموا نحنا حاجة خمس بيرترا أبي الله زفرق مليون من إسي الناس كان حسب بحكي زفرق مليون من إسي أبصوا استعلمس ني إرترانا يجبر الله ويجلجلا الله يسرح الله نهزبي كم هزبي أب قدي هاجر الله ده نقول جاب زين إنتم حطوا خم هزبي نحن زارب زلنا كمنا إسياس أنا درجة أنا إساس كان نجاري زريو السو بس سلطانو استعمو غير والله نحن خم حزبكن كومبليت يوزر كوينا يغني لي امباري ابزي دخيل دلو بزعبا ساوا كتبل كلها كلته وي 3 4 ديت افو شمات علو نسخا قداماي كولونيل دبساي غداي كالاي كولونيل ازراول لغبريل شالساي ليتنا كولونيل تمسገን ሳሙኤል ብርጋዴር ጀነራል ነጋሽ ኡናሎ እዚኦም ሰዋዚያቶም እቲ ዝነበሮም አበርክቶ ከመይ ክትገልጾን ስኻብቲ ከባቢ ምስኦም ስለዝነበርካ እንታይ ምስኦም ዘለካ ተዘክሮ እንታይ እስከ ባኣኻ ጅምር ጆን ኣነ ኣብቲ እንዳወዳት እንዲ ዓላማይ ነረ ከም ሓለፍቲ ሕጂ ዞም ድበልካዮም ኮሎኔል ነጋሽን ብፍላይ ኮሎኔል ተመስገን እዚ ብዙሕ ሓፍልጦ ይብለይ እቲ ንሰምዑ ዝነበርና ዓላልካ ናይ በዓል ኮሎኔል دبساي جدا ناي إزرانينا زيادة نحنا كم أزازي ناي معسكر سوا كورنيل دبساي جدا كم قتلوها I think إزرائي مثلني بحكيتي مزراب زعبا كورنيل دبساي جدا ولا حد سمعكون دراخون نجري لأن ولا ناي إزراوين أنا أبتقوم سلز نبركو
እዘን ክብለካ ይክእልኒ ግን ናይ ኮሎኔል እዝራ ከም ዝገብር እዩ ዝብል ፅንፅንታ ይሰሚዕ ነይረ እምበር ብርግፅ ኣነ ኣብ ጥቆም ስለ ዘይነበርኩ እዘን ርኤ እዘን ገይሮም ንኦም ብውልቀይ ክብል ኣይክእልኒ ኖ ብውልቅኻ ኣይኮነን ብሓፈሹ ነቲ ዝነበሮም ተራ እዛ ሳዋ እዚኣ እንተዚኣ ትመስል ተኮይና እዞም ሰዋ እዚኣቶም ብሓፈሹ እዞም ወላ ሓለፍቲ ማለትና ንብል ኣለና ካብ ታሕቲ ንላዕሊ ድወርድ ዘሎ ትእዛዝ ማለት እዩ ካብ ታሕቲ ከዓ ድኸይድ ዘሎ ምንቅስቃሳት እዩ ሕጂ ብሓፈሹ ነቲ እሶም ዳሃንደስዎ ስራሕ ኢና ንዛረብ ዘለና ንሶም ከም ኣዘዝቲ ጥቃ ኣይነበሩ ሓቂ ዘረባ ነገረካ ጆኒ ግን ሓንቲ ትገርመን ነገር ግን ኣብዚ 25 ዓመት ስጋ ሕጂ ኸ ኣብቲ ቦታ ምህላዎም ትገርመን እያ ማለት ኣትሊስት ካብቲ ቀዳማይ ዙር ዝነበረ እዩ ወይ ካልኣይ ዙር ዝነበረ እዩ ካሊእ ዙራታት ተማሃሩ ሰባትኒ ክትክዎም ይግባእ ነይሩ ወይ ከዓኒ ክመፁ ይግብኦም ነይሩ ኣብቲ ቦታ ኢለ ይኣምን ስጋ ሕጂ ኣብ ምፅንሖም ግን ንገዛ ርእሰይቲ 25 ዓመት ድሕሪቲ ኣብ ቀዳማይ ዙር ምስተፋነና ተመሊስና ተሃድሶ ዶ ምልላይ ዶ ተባሂልና ዝኩሉ ዓመታት ሓሊፍና ዝኩሉ ኩናት ተኻይዱ ህይወት ወፂና ኣብ ስደት ነርና ሕጂ ናብ ካናዳ ንብራልና እስቲል ኣብታ ስልጣን ኣለው ማዕርጎምን ተሓላፍነቶም ኣብ ኣላ ሕጂ ምስራഖዎም ደንፂኒ ይቆም ብዛዕባ ብውልቂ ግን ኣነ ብቀረባ ምሶም ርክብ ስለዘይነበረኒ እዝን ክብለካ ኣይክእልኒ ጃም ኣራይ የغنيለይ ተመስገን እታ ድበልካያ እታያታ ንዓይውን ተረዳእትን እንታይ እዩ እዞም ሰዋ እዚኣቶም ብዙሕ እዋን ኣብቲ መንግስቲ ናይ ብዙሕ ምግልባጣት ናይ ስልጣን ይገብር ወይ የደስክል ሰባት ወይ ሸይም የወርድ እዞም ክልተ ሰባ እዚኣቶም ግን ካብቲ ከባቢ ኣይጠፉን ኣለው ማለት እዩ ስለዚ ነቲ ማዓስከር ጽቡቅ ገይሮም ገጣቢሎም ሒዞም ኣለው እንተ ነዚ ገምጋም ኮይኑ ኻስ ናታቶም ኢድ ስራሕ እዩ ንምባል እየ ነይረ ብዝያዳ ብቀረባ ተዘክሮ ተለካ ሓሲበ ነይረ ካብ ሳዋ ከይወፃና ከለና ሓደ ነገር ድራእየና ኣሎ ሻድሻይ ብርጌድ ድበሃል ነይሩ ንሕና ከለና ብዛዕባኡ ዘለኩም ተዘክሮ እንታይ ይመስል ዳንኤል ባኻ ክትምሮ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ክቡራት ተኸታተልቲ መደብና እዚ ዘተ ኣይተዛዘመን ካልኣይ ክፋሉ ዝመጽ ሰሙን ተኸታተሉና ሰናይ ቀነ